ሰላምኩም ይብዛሕ ዝኸበርኩም ተኸታተልቲ ሲኔማ ሰመረ፣ ኣብ ዘዘለኹሞ ሰላም ንዓኹም ይኹን። ከም መቐጸልታ ናይቲ ብምኽንያት ኤርትራውያን ተቐዳደምቲ ብሽክሌታ ኣብ ዝተፈላለየ ኣህጉራዊ ውድድራት ተሳቲፎም ክሓፍስዎ ዝቐነዩ ድሙቕ ዓወት መበገሲ ብምግባር፣ ነዞም ሓበን ሃገርን ህዝቦምን ዝኾኑ ከዋኽብቲ ስፖርተኛታት ምሳኹም ንምልላይ ናይ ዝተፈላለዩ ዕዉታት ተቐዳደምቲ መደብ ናባኹም ከነብሎ ዝቐነና፣ ንሎሚ ድማ ከም ጠለብኩም ንብሉጽን ዕዉትን ተሸላሚ ወርቂ መዳልያ ኣብ ግብጺ ከተማ ሻርም ኣሸኽ ዝተኣንገደ ቻምፒዮን ኣፍሪቃ 2022 ዝኾነ መንእሰይ ሄኖክ ሙሉብርሃን ዘላሊ መደብ ሒዝናልኩም ቀሪብና ኣሎና። ሰናይ ምክትታል። ሄኖክ ሙሉብርሃን ብ11 ሕዳር 1999 ኣብ ከተማ ኣስመራ ተወሊዱ ዝዓበየ እዩ። እዚ ጌና ወዲ 21 ዓመት ዘሎ ፕሮፌሽናል ተቐዳዳማይ፣ ነዚ ኣብ ንኡስ ዕድሚኡ ረኺብዎ ዘሎ ዓወትን ተጓናጺፍዎ ዘሎ ክብርን ኣመልኪቱ ክዛረብ እንከሎ፣ "ሕልመይ ክገሃድ ጀሚሩ ኣሎ" ክብል እዩ ዝጠቅስ። ሄኖክ ሙሉብርሃን ካብ ግዜ ህጻንነቱ ኣትሒዙ ፍቕሪ ብሽክሌታን ፍቕሪ ቅድድም ብሽክሌታን ከም ዝነበሮ እዩ ዝዝረበሉ። ንገለ ካብ መተዓብይቱ ኣብ ዝተወከስናዮም ኣጋጣሚ፣ ሄኖክ ኣብቲ ብሽክሌታ ዘይነበረሉ ግዜ ናይ ዝኾነ ሰብ ተጸጊዓ ዝጸንሐቶ ብሽክሌታ ተሰቒሉ ይዝውር ከም ዝነበረ እዮም ሓቢሮምና። ሄኖክ ቅድድም ብሽክሌታ ከም ስፖርት ከይፈለጦ እንከሎ እዩ ምስ ብሽክሌታ ሕሉፍ ፍቕሪ ዝነበሮ። ተማሃራይ ኣብ ዝነበረሉ እዋን እውን ሓደ ሓደ መዓልቲ ብሽክሌታ ክዝውር ትምህርቲ የብኩር ከም ዝነበረ ነጊሮምና። ብድሕሪ እዚ ወለዱ ብሰንኪ ፍቕሪ ብሽክሌታ ካብ ትምህርቲ ከይሰናኸል ስለ ዝሰግኡ ዕቱብ ምቁጽጻር ክግበረሉ ጀሚሩን ብሽክሌታ ብዘይ ፍቓድ ስድራ ቤቱ ክሰርር ከም ዘይብሉን ተሓቢርዎ። እዚ ጌና ቆልዓ ኣብ ዝነበረሉ ዕድመ እዩ። ብድሕሪ እዚ ኣብ ትምህርቲ ጽቡቕ ዝኾነ ገስጋስ ከመዝግብ ምስ ጀመረ፣ ወለዱ ከም መተባብዒ ነታ ዝብህጋ ዝነበረ ብሽክሌታ ክገዝኡሉ ክኢሎም ነይሮም። ሄኖክ ኣብቲ ግዜ እቲ ናብ ዝተፈላለዩ ውድድራት ዝካየደሎም ዝነበረ ቦታታት ከም በዓል እንዳ ማርያም፣ ቦቾፊልያ፣ ማይ ተመናይ፣ ማእከል ከተማ እንዳተንቀሳቐሰ ብምዕዛብ ንእለቱ በቲ ዝነበረ ውድድራት ክምሰጥ ክኢሉን ነቶም ዕዉታት ናይቲ መዓልትን ውድድርን ኮይኖም ኣብ መድረኽ ደይቦም ሽልማት ዝወስዱን በቲ ኣብኡ ዝርከቡ ዝነበሩ ኣፍቀርቲ ስፖርት ዝግበረሎም ዝነበረ ፊስካን ጣቕዒትን ተደሪኹ ድማ ሓደ መዓልቲ ከም ናቶም ዕዉት ክኸውንን ኣብ መድረኽ ዕዉታት ማለት ፖድዮም ክድይብ ይብህግ ከም ዝነበረ እዩ ዝገልጽ። ብደረጃ ቤት ትምህርትታት ኣብ ዝካየድ ዝነበረ ውድድራት ጉዕዞ ናይ ቅድድም ብሽክሌታ ሄይሉ ዝፈለመ ሄኖክ፣ ወላ እኳ ፈለማ ስድርኡ ዳግማይ ኣብ ትምህርቱ ጉድኣት ከይፈጥረሉ ስግኣት እንተነበሮም፣ ኣብቲ ግዜ እቲ ግን ሄኖክ ብርድኢት ክሓስብ ስለ ዝጀመረን ስድርኡ ተቓውሞ ስለ ዘየርኣዩን ኣይጸንሐን፣ ኣብ ውድድራት ማውንቴን ባይክ ተጸንቢሩ ክቀዳደም ጀሚሩ። እዚ ኣብ 2014 ዝተፈላለዩ ናይ ማውንቴን ባይክ ውድድራት ተሳቲፉ ኣደናቒ ብቕዓትን ዓወትን ዘንጸባረቐ ሄኖክ፣ ኣብ 2016 ናብ ናይ ሳልሳይ ዲቪዥን ተሰጋጊሩ። ብድሕሪኡ እውን ኣብ ዝሓጸረ ግዜ ክለብ ኣስቤኮ ካብ ካልኣይ ዲቪዥን ነዚ ሎሚ ስሙን ስም ሃገሩን ዘጸውዕ ዘሎ ትስፉው ናይ ዓለምና ተቐዳዳማይ ናብ ሕቑፎኣ ጸንቢራቶ። ምስ ክለብ ኣስቤኮ ብምዃን ብሉጽ ክእለትን ነጥብን ብምምዝጋቡ ድማ ኣብ ዓይኒ ጁንየር ሃገራዊት ጋንታ ክጽንበር ግዜ ስለ ዘይወሰደሉ፣ ነቲ ኣብ ቀጠር ዝተኣንገደ ጁንየር ወርልድ ሳይክሊንግ ቻምፒየንሺፕ ንኤርትራ ወኪሉ ክሳተፍ በቒዑ እዩ። ካብቲ ግዜ እቲ ጀሚሩ ድማ ኣባል እዛ ሃገራዊት ጋንታ ብምዃን ኣብ ብርክት ዝበለ ውድድራት ተሳቲፉ ዓወት ከመዝግብ ናይ ቀረባ ተዘክሮ እዩ። ፕሮፌሽናል ተቐዳዳማይ ሄኖክ ሙሉብርሃን ኣብዚ ግዜ እዚ ከምቲ ኣቐዲምና ዝተኸታተልናዮ ምስ ኣባላት ሃገራዊት ጋንታ ኮይኑ ዘንጸባረቖ ዓወትን ዘርኣዮ ብቕዓትን ናይ ዓለምና ተጠቀስቲ ፕሮፌሽናል ጋንታታት ኣዒንተን ናብዞም ከዋኽብቲ ኤርትራውያን ከዕልባ ድሕሪ ምጽናሕ፣ ንጺ ከተማ ሻርም ኣሸኽ ዝተኣንገደን ብሉጽ ብቕዓት ብምርኣይ ባዕሉ ዝተዓወተሉን ቻምፒዮን ኣፍሪቃ 2022 ኣመልኪትና ኣብ ዝሓተትናዮ ድማ፣ እቲ ውድድር ኣዝዩ ናይ ውድድር መንፈስ ዝተንጸባረቐሉን ሓያላት ተቐዳደምቲ ዝተሰለፉሉን ኮይኖም፣ ከም በዓል ኣልጀርያ፣ ደቡብ ኣፍሪቃን ዝኣመሰላ ምስ ሃገራዊት ጋንታና ተወዳደርቲ ዝኾና ሃገራት ገጢምካ ክትዕወት ወላ እኳ ለሚድናዮ እንተጸናሕና፣ የግዳስ ሓደስቲ ተመክሮ ዘይብሎም ተቐዳደምቲ ሒዛ ናብቲ ውድድር ኣትያ ዝነበረት ሃገራዊት ጋንታና ቁሩብ ስክፍታ እኳ እንተነበረ፣ የግዳስ ኣብ መንጎ ኣባላት ጋንታና ዝተረኣየ ምውህሃድን ምርድዳእን ክንዕወት ኣብቂዕና ክብል ገሊጹ እዩ። ብዘይካዚ ዝጸንሓና ክሊማ እውን ምቹእ ኣብ ርእሲ ዘይምንባሩ ተወሳኺ ስክፍታ እኳ እንተነበረ፣ ዓወት ዝልማዳ ሃገራዊት ጋንታ ግን ንኹሉ በዲሃ ዓወት ሒዛ እያ ተመሊሳ ክብል ደጊሙ ተዛሪቡ። ብዘይካዚ ጥምረትን ሓድነትን ህዝቢ ኤርትራ ብልዑል መንፈስ ዝተንጸባረቐሉ ኩነታት ብምንባሩ ህዝቢ ኤርትራ ንዓና ሞራል ክህብን ክድግፍን ካብ ዝተፈላለየ ከተማታት ግብጺ ነዊሕን ኣድካምን ዝኾነ ልዕሊ 600 ኪሎ ሜተር ተጓዒዙ ኣብ ቦታ ውድድር ተረኺቡ ንዝሃበና ምትብባዕን ደገፍን ከምኡ ድማ ምስ ተዓወትና ምሳና ኮይኑ ሓጎሱ ዝገለጸሉ ኣጋጣሚ ኣብ ኣእምሮይ ዘይሃስስ ተዘካሪ ትዕዝብቲ ሰኒደ ብምባል ንህዝቢ ኤርትራ ተቐማጦ ሃገረ ግብጺ በቲ ዝገበሩልና ምቕባል ስነ ስርዓትን ንዓና ክድግፉን ኣብ ጎንና ክኾኑ ንዝሰውእዎ ግዜኦምን ንዝገበርዎ ወጻኢታትን ክብርን ሞጎስን ንዕኦም ይኹን ይብል። ኣብ ውድድር ቅድድም ብሽክሌታ ብዙሕ ብድሆታት ከም ዘጋጥም ዝገለጸ ሄኖክ ሓደ ካብቲ ዝኸበደ ዓይነት ስፖርት ምዃኑ ገሊጹልና እዩ። ንሱ እንክጠቅስ ካብ ኣመጋግባኻ ጀሚሩ ክሳብ ኣእምራዊ ኩነታኻ ኣብዚ ዓይነት ስፖርት ጽልዋ ከም ዘለዎ እዩ ነጊሩና። ብዘይካዚ ቀጻሊ ልምምድ ክትገብር ከም ዘለካን ልምምድ እተካይደሉ ቦታ ድማ ውሱን ቦታ ዘይኮነስ ኣብ ዝተፈላለዩ ቅርጺ መሬት ማለት ጎላጉል፣ ዓቐበት፣ ቁልቁሎት፣ ጥውይዋይ መንገዲ ከምኡ ድማ ጸቢብ ጽርግያን 90 ዲግሪ ኣንጎሎታት ዝበዝሖን ኣብ ከተማ፣ ኣብ በረኻ ወዘተ እንዳበልካ ቀጻሊ ልምምድ ምስ ዘይተካይድ ካብ መወዳድርትኻ ጸብሊልካ ክትወጽእ ክትምነ የብልካን ይብል እቲ ምስ UCI ኮንቲነንታል ቲም ዝኾነት ባይክ ኤይድ ብምዃን ዝተፈላለዩ ዓወታት ከመዝግብ ዝጸንሐ ሄኖክ ሙሉብርሃን። ኤርትራ ኣብዚ ሰዓት እዚ ኣብ ኣትሌቲክስን ቅድድም ብሽክሌታን ተመዝግቦ ዘላ ዓወት ስማ ኣብ መላእ ዓለም ክጥቀስን ዓቢ ታሪኽ ክትጽሕፍን ክኢላ ኣላ። ብዙሓት ዓበይቲ ኣሕዋትና ዝኾኑ ከም በዓል ቢንያም ግርማይ፣ ዳንኤል ተኽለሃይማኖት፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ናትናኤል ብርሃነ፣ መኽሰብ ደበሳይ ወዘተን ዝኣመሰሉን ዝርከብዎምን ኤርትራውያን ንኣብ ዓለም ዝካየድ ዘሎ ውድድራት ብሱታፌን ዓወትን ዓብሊሎም ጸኒሖም ኣለዉ። እዚ ክብሪ እዚ ድማ እንሆ ብጁንየር ሃገራዊት ጋንታ ኣብ ግብጺ ብዝተጓናጸፈቶ ዓወት ሰንሰለታዊ ዓወት ቅድድም ብሽክሌታ ኤርትራ ይቕጽል ኣሎ ክብል ተዛሪቡ። ንሄኖክ ሙሉብርሃን ምስጢር ናይ ዝተመዝገበ ዓወት ምስ ሓተትናዮ፣ ቀጻሊ ልምምድን ዝተፈላለዩ ኣህጉራዊ ውድድራት ምዕዛብን ምስታፍን፣ ከምኡ ድማ ብዓቢኡ ናይ ኣሰልጠንትኻ ትምህርትን መምርሕን ምኽታል እዩ ኣብዚ ደረጃ እዚ ክበጽሕ ኣብቂዑኒ። ብዓቢኡ ድማ ምስ ኣባላት ጋንታይ ዘለኒ ምውህሃድ ክብል ምስጢር ዓወቱ ገሊጹልና። ብዘይካዚ ኣብዚ ሕጂ ግዜ ዘለና መንእሰያት ተቐዳደምቲ ንሕና ፍርያት ብዙሕ ጻዕሪ ኢና ክብል ገሊጹ። ንሱ ድማ ጻዕሪ ፈደረሽን ቅድድም ብሽክሌታ ኤርትራ፣ ጻዕሪ ስድራና፣ ሞራል ደገፍትን ኣፍቀርትን ቅድድም ብሽክሌታ፣ ብዓቢኡ ድማ ጽልዋ ዓወታት ዓበይቲ ኣሕዋትና ናብዚ ዘለናዮ ደረጃ ዘብጽሓና ስለ ዝኾነ፣ ሕጂ እውን ብዝለዓለ መንፈስ ክቕጽል ተስፋ ኣሎኒ ክብል ተዛሪቡ። ኤርትራ ኣብዚ ግዜ እዚ ኣብ UCI ኣብ ዝበለጸ ላዕለዎት መበል 21 ደረጃ ሒዛ ትርከብ ኣላ። ድሕሪ ውሑዳት ዓመታት እሞ ኸኣ በዚ ዘለናዮ ኣካይዳን ሓገዝን ሞራልን ረኺብና ሓደስቲ ስምዒትን ሕልምን ናይ ስፖርት ዘለዎም መንእሰያት ኣብ ከምዚ ዓይነት ኣህጉራዊ ውድድራት ክሳተፉ ዕድል እንተ ደኣ ተፈጢሩሎም፣ ካብዚ ዘለናዮ ናይ 21 ደረጃ ነታ ቅድሚ ሓደ ዘላ ክልተ ኣሊና ቀዳሞት ናይ ኣፍሪቃ ኣሎና፣ ቀዳሞት ናይ ዓለም ክንከውን ኢና ብምባል ገሊጹ። ኣብ መወዳእታ ሄኖክ ሙሉብርሃን ነዛ ብዓበይቲ ኣሕዋትና ኣብ ዓለም ቅድድም ብሽክሌታ በልጺጋ ዝጸንሐት ኤርትራ፣ ንሕና ድማ መስመሮም ብምሓዝ ሓቢርና ስማ ደጊምና ክንኩልዖ ደኣ እምበር ንድሕሪት ክንምለስ ከም ዘይብልና ንኹሎም ተቐዳደምቲ በዚ ኣጋጣሚ መልእኽቲ ብምትሕልላፍ፣ ንኹሉ ደጋፍን ኣተባባዕን ባህርን ልምድን ዘለዎ ኣብ ውሽጥን ደገን ዝነብር ህዝቢ ኤርትራ ድማ ክብርን ሞጎስን ይሃብኩም ይብል። ንሕና እውን ብወገንና ምስ ኩሉ ስድራ ቤቱ እንቋዕ ሓጎሰካ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።